በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ አሜን። ስንክሳር ዘወርሃ መስከረም ዕለት 20 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ አምላኽ አንደበት ኩኒ ቅዱስ ሚካኤል ገብርኤል ብየማኔ ብጸጋመ ይቁምለይ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ አምላኽ ብዝኾነ ብስም አብን ወልድን መንፈስ ቅዱስን መስከረም 20 ድንግል ዝኾነት ቅድስቲ መሊዳማ ብሰማዕትነት ዝዓረፈትሉ ዓመታዊ በዓላ ምዃኑ ስንክሳር ብስም ይጠቕሳ። ከምኡውን በዛ ዕለት ቅዱስ አትናቴዎስ ዕረፍቲ እዩ። እዚ ከዓ ካብ ኣቦታት ሊቃነ ጳጳሳት መበል 28 እዩ። ኣብ ሃገረ እስክንድርያ ኣብ ሓንቲ ቤተ ክርስቲያን መጋቢ ኮይኑ ብተጋድሎ ይነብር ኣብ ዝነበረሉ ወቕቲ ሊቀ ጳጳሳት ኣባ ጴጥሮስ ዓረፉ። በዚ ጊዜ ኩሎም ህዝብን መኳንንትን ኤጲስቆጶሳትን ድማ ብሓደ መኺሮም ጵጵስና ንኸሸምዎ ተሰማምዑ። ኩሎም ነዚ ዝተመኸሩ ቅዱስ አትናቴዎስ ብብዝሒ ተጋድልኡ መንፈስ ቅዱስ ከም ዝሓደሮ ስለ ዝፈለጡ እዩ። ንሳቶም ድማ ወሲዶም ብዘይፍቓዱ ብግዲ ሊቀ ጵጵስና ሸመዎ። ድሕሪ እዚ ከዓኒ ክብሪ ይኹን እሞ ንናይ ክርስቶስ ምእመናን ብጽቡቕ ትምህርትን ጸሎትን ኣገልገልትን ዲያብሎስ ካብ ዝኾኑ ተኻሉ ብጽቡቕ ኣተሓላልዋ ሓለዎም። ሃይማኖት ካብ ዘልውጡ ቀተልቲ ምእመናን ንምሕላው ብዙሕ ደኸመ። በዚ ኣገልግሎቱ ድማ ኣብ ሽመቱ ኮይኑ 7 ዓመት ድሕሪ ምግልጋሉ በዛ ዕለት ለማዓንቲ ብሰላም ዓረፈ። ረድኤት በረኸቱ ይሕደረና ብጸሎቱ ይምሓረና አሜን። ቅዱሳት አንስት ንነብሰን ከም ዝዓበዳ ኣምሲለን ዝነበራ ቅዱሳን መነኮሳት አንስት ቅዱስ ጳኩሚስ ካብ ዝመስረተን ገዳማት ሓንቲ ካብ ናይ ኣወዳት ርሕቕ ኢላ ዝተመስረተት ናይ ኣዋልድ ገዳም ነበረት። ኣብታ ገዳም ከዓ 400 ኣዋልድ መነኮሳት ይነብራ ነበራ። ኣብዚ ውሽጢ ገዳም ንነብሳ ከም ዕብዲት ወይ ንርኩስ መንፈስ ከም ዝሓዛ እትምስል ድንግል ነበረት። እተን ካልእ መነኮሳት ንዓኣ ካብ ምጽያፍ ዝተላዕለ ምስኣ ሓቢረን ኣይበልዓን ነበራ። ንሳ ግን ነዚ ፈተወቶ። ኣብ ናይ ምግቢ ዝሰርሓሉ ጊዜ ቤት እውን ናብቲ ትንከራተት ነበረት። ካልኦት ዝገደፍኦ ዝተነዓቐ ዝኾነ ስራሕ ትሰርሕ ነበረት። ናይ ገዳም ርስሓት ጸራጊት ነበረት። ኣብ ህይወት ዘመና ካብ ኣሕዋታ መነኮሳት ማንም ብኣፋ ከተላምጽ ርእየንኣ ኣይፈልጣን። ኣብ መኣዲ ተቐሚጣ ኣይትፈልጥን ነበረት። ካብ መኣዲ ዝወደቐ ርፍራፍ ናይ መኣዲ ኣቑሑት ክትሓጽብ ካብኡ ብዝርከብ ነገር ድማ ጥራሕ ክትምገብ ነበረት። ብዙሕ እኳ ትጽረፍ ትንቀፍ ትርገምን እንተነበረት ንዝኾነ ተጻራፊ ንዝተጻራፋ ወይ ቁሩብ ኮነ ብዙሕ ተዛሪባ ኣይትፈልጥን ነበረት። ናይ እግዚአብሔር መልአኽ ፒቶርኣም ንዝተባሃለ ዓብይ ፍሉጥ ዝነበረ ዓብይ ባሕታዊ ተገሊጹ ከምዚ በሎ። ከምዚ ኣብ ዝበለ ቦታ ስለምንባርካ ስለተጋድለኻ ንምንታይ ብነብስኻ ትምካሕ? ካባኻ ብዝበለጸ ተጋዳሊት ሃይማኖተኛ ፍጹም ዝኾነት መነኮሳዊት ክትርኢ ትደሊ ዲኻ? ናብ ታብኔስትዮት ገዳም ናይ ኣዋልድ ኪድሞ ኣብኡ ኣብ ርእሳ ዘውዲ ዝገበረት ጓል ክትረክብ ኢኻ። ንሳ ካባኻ ዝበለጸት እያ። ምስ ብዙሓት እኳ እንተኾነት ልባ ካብ ፈጣሪኣ ካብ እግዚአብሔር ወጻኢ ክኸይድ ፈጺማ ፈቒዳትልዋ ይትፈልጥን እያ። ንስኻ ግን ኣብዚ ተቐሚጥካ ብሓሳብ ኣብ ዝተፈላለየ ቦታ ትዘውር ኣለኻ በሎ። እዚ ምስ ሰምዐ ካብ በዓቱ ወፂኡ ዘይፈልጥ ዝነበረ ባሕታዊ ናብቲ ገዳም ከይዱ ንኽኣቱ ሓተተ። ፍሉጥን ብዕድሜኡ ከዓ ኣረጋዊ ባሕታዊ ስለ ዝኾነ ናብቲ ናይ ደናግል ኣዋልድ
ገዳም ከኣቱ ፈቐዳሉ ኣብኡ ከዓ ክርእየን ሓተተን ኮይኑ ግን ንሳ ኣይመጸትን ኣብ መወዳእታ ዝተረፈት ሓንቲ ኣላ እሞ ንኹለና ኣምጽለይ በለ ንሰን ከዓ ኣብ ናይ መኣዲ መቐረቢ ቤት ዘላ ሓንቲ ዕብዲት ጥራሕ እያ ተሪፋ በላኦ ንሱ ከዓ ንዓኣ ወላ ኣምጽለይ በለ ክሪኣ በለን ንኽጽዋዓ ከዳ ንሳ ግን ነዚ ነገር እንተፈሊጣቶ ኮይና ወይንቲ ጉዳይ ተገሊጹላ ኮይኑ መልሲ ኣይሃበተንን ብግዲ ጎቲተን ዓብዪ ፒቶርኣም ክርእየኪ ደልዩ በልኣ ምስ መጸት ኣብ ርእሳ ዘሎ ብጣስ ጨርቂ ሓሰበ ምኽንያቱ እቲ መልኣኽ ኣብ ርእሳ ዘውዲ ዝገበረት ኢልዎ ስለ ዝነበረ ዘከረ ኣብ እግራ ወዲቑ ከዓ ባርኽኒ በላ ንሳ ከዓ ከምኡ ኣብ እግሩ ወዲቓ ኦ ኣቦይ ንስኻ ባርኸኒ በለቶ እተን ኩለን መነኮሳት ከዓ ነዚ ርእየን ተገረማ እሞ ኣባ ከይትጸርፈካ ተጠንቀቕ ዕብዲት እያ በላኦ ኣባ ፒቶርኣም ከዓ ዕቡዳትስ ንስኽን ይኽን ንሳ ግን ናተይን ናትክንን ኣደ እያ ኣብ ናይ ፍርዲ ግዜ ከም ናታ ዝተቐረብኩ ኮይነ ክርከብ ትምኒተ እዩ በለን ነዚ ነገራት ካብዚ ኣቦ ምስ ሰምዓ ኩለን ዝገበርኦ እናተናዘዛ ኣብ ትሕቲ እግሩ ወደቓ ሓንቲ ሕጻብ ማይ ኣፍሲሰላ ትብል ካልእ ከዓ ሃሪመያ ትብል መቸም ብዙሓት ሓንቲ ሓደ ነገር እታ ካልእ ከዓ ሓደ ነገር ከም ዝፈጸመኣ እናተናዘዛ ብምንጋር ክናዘዛ ጀመራ ንሱ ከዓ ምስ ጸለየለን ናብ ቤቱ ከደም ድሕሪ ቁሩብ መዓልታት ብኣሕዋታ መነኮሳት ዝግበረላ ዝነበረ ክብሪ ምስካም ስለ ዝኸበዳ ከምኡ ከዓ ቅድም ብዝበልኣ ነገር ኩሉ ግዜ ይቕሬታ ግበረልና ዝብልኣ ነገራት ስለ ዝበዝሓ ካብቲ ገዳም ጠፍአት እሞ ናበይ ከም ዝኸደት ኮነ ኣበይ ከም ዝተሰወረት ወይ ብኸመይ ከም ዝሞተት ግን ወላ ሓደ ዝፈልጥ የለን በረኸታ ሕደረና ከምኡ እውን ቅድስቲ መነኮሳዊት ኮይና ከላ ነብሳ ዕብዲት ኣምሲላ ትነብር ናይ ዝነበረት ናይ ቅድስቲ ኣርሴማ ክነግረኩም እዛ ቅድስቲ ኣናሲማ ኣብ ናይ ደናግል ገዳም ምንኩስና ተቐቢላ ብዓብዪ ተጋድሎ እትነብር ኮይና ንሳ ግን ንነብሳ ዕብዲት ኣምሲላ ትነብር ነበረት ለይቲ ከዓ ብጾምን ብጸሎትን ንስግኣ ብምቕጻዕ ንነብሳ ተሳቕያ ሰባት ኣብ ዝርእዋ ግዜ ኣእምሮኣ ዝሰሓተት ከም ዝኾነት ትመስል ነበረት እተን ገዳማውያን ከዓ ይጸርፍኣ ነበራ ብጣዕሚ ተጋዳሊ ዝኾኑ ጻድቅ ኣባ ዳንኤል ሓደ መዓልቲ ኣብቲ ናይ ደናግል ገዳም ኣትዩ ነቲ ማዕጾ ኣንኳሕኩሐ ንሰን ከዓ ዝኸበረ ኣባ ዳንኤል ምዃኑ ፈሊጠን ከፈታሉ እሞ እዛ ቅድስቲ ኣናሲማ ግን ኣብኡ ንነፍሳ ዕብዲት ኣምሲላ ኣብ ኣፈት ትድቅስ ነበረት ዝኸበሩ ኣባ ዳንኤል ከዓ ዕብዲት መሲላ ኣብ ኣፈት ስለ ዝተቐመጠት ቅድስቲ ኣናሲማ ነታ እመምኔት ምስ ሓተትዋ ዕብዲት ምዃና ነገረቶም ኣባ ዳንኤል ግን ዕብዲት ዝመሰለተን ኣናሲማ ዕብዲት ዘይኮነት ብዘይፍሉጥ ብዓቢ ተጋድሎ ትነብር ቅድስቲ ምዃና ነገረን ዕብዲት መሲላ ትነብር ዝነበረት ብኹለን ከዓ ዕብዲት ዝተባሃለት ቅድስቲ ኣናሲማ ኣባ ዳንኤል ምስጢራ ከም ዝገለጸላ ብጸጋ ስለ ዝፈለጠት ሽዑ ንሽዑ ደብዳቤ ጽሒፋ ንሱ ከዓ ዝኸበርክን ኣሕዋተይ ስለ ዘቐየምኩኽን ስለ ዝበደልኩኽንን ይቕረ በላለይ ኢላ ጽሒፋ ነቲ ደብዳቤ ኣቐሚጣ ኮንቱ ውዳሴ ብምጽላእ ገዲፋተን ጠፍአት ንሰን ከዓ ድሕሪ ዳግም ኣይረኣያኣን ቅድስቲ ኣናሲማ ግን ኣብኡ ኣብ በረኻ ከላ ብሰላም ዓረፈት ናይ ቅድስቲ ኣናሲማ ረድኤት በረኸት ምስ ኩላትና ይሕደር ብጸሎታ ይምሓረና ኣሜን ጉንበት 11 ድማ ዕረፍታ እዩ ንሕና ኸ ናይ ቅዱሳን ኣቦታትና ኣምላኽ ልዑል እግዚአብሔር ነገልግሎ ዶ ንህሉ በረኸትን ረድኤትን ናይ ኩሎም ቅዱሳንና ምስ ኩላትና ይሕደር ኣሜን መስከረም 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ አትናቴዎስ ካልእ ቅድስቲ መሊዳማ ድንግል ቅድስቲ ኣቴና ድንግል ቅዱስ ስምዖን ዘኢየሩሳሌም ቅዱስ አብርሃም መነኮስ ቅድስቲ ቴዎፕስታ ብሩክት ወርሓዊ በዓላት ድማ ቅዱስ ዮሐንስ ሓጺር ቅዱስ አክሎግ ቀሲስ ቅዱስ አጼ ካሌብ ጻድቅ ንጉሰ ኢትዮጵያ ኣባ አሞኒዮስ ዝሃገረ ቶና ቅድስቲ ሳድጅ የዋሒት ቅዱስ ወክቡር ማር
ቴዎድሮስ ሰማዕት አሜን። በረኻቶም ይሕደረና ብጸሎቶም ይምሓረና። ናይ ኩሎም ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ አሜን። ዝወደቐ ዝነጠበ ኩሉ ካብ ኣናበባ ኩሉ ካብ ብኣፈ ቅዱሳን ትጓል መላእክት ይተኣርምለይ አሜን ወአሜን ይበሉ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ዘእስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በድናቺ ወድንግል በስጋቺ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ተወዳሴ ተሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልዪ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ዘማኅፀንነብኪ ተማኅፀነ ክራንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን